መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልቲ መስትያት ቤትና? ሚኒስተር ዜና ህግደፍ የማነ ገብረመስቀል ሻርልን ኣምባሳደር ኤርትራ ኣብ ሕቡራት ሃገራት ሶፊያ ተስፋማርያምን ንኣሜሪካዊ ፖለቲከኛ ቲቦር ናሽ እግሪ እግሩ እናኸዱ ክሰሃልዎ ቀንዮም። የማነ ገብረመስቀል ብዛዕባ ቲቦር እንታይ ኢሉ እንተኢልና፣ መበል 64 ዓመት ምጅማር ብረታዊ ቃልሲ ዝመጽእ ዕለት 1 መስከረም ክበዓል እዩ። ኣሜሪካዊ ፖለቲከኛ ቲቦር ከኣ ኣብ ቅንያት 1 መስከረም ኤርትራዊ ጉንፋዕ ዝሓዞ ይመስል። ብሕማም ናይ ኤርትራ ኢንፍሉዌንዛ ዝተጠቕዐ ቲቦር ናሽ ከም ወትሩ ብዛዕባ ኤርትራ ሕማቕ ክዛረብ ጀሚሩ ኣሎ። ከም ጥሮታ ዝወፀ ናይ ሎቢ ሰራሕተኛ መጠን ንስም ኤርትራ ኣባላሽዩ ረሳሕ ገንዘብ ተኸፊሉ ኣታዊታቱ ክዕቢ ይጽዕር ኣሎ ክብል የማነ ኣብ ኤክስ ዘሊፍዎ። የማነ ነዚ ምስ ጸሓፈ፣ ሶፊያ ተስፋማርያም ከኣ ኣብ እግሪ እቲ ጽሑፍ ከምዚ ክትብል መሊሳ። ሕማም ቲቦር ወቕታዊ ዘይኮነ ሕዱር እዩ። ቁኑዕ ሰብ ነይሩ እንተዝኸውን ኣብቲ ዘቕረቦ ጽሑፍ ነዛ ናይ ሎሚ ኢትዮጵያ ምጠቐሳ፣ ንሱ ግን ሕፍረት ዘይብሉ ደርሆ ስለ ዝኾነ ናብ ኢትዮጵያ ገጹ ክኸይድ ኣይደልን። ምኽንያቱ ከምኡ እንተገይሩ ዕዳግኡ ክዕጸዎ እዩ። ስለዚ ብዛዕባ ኤርትራ እዩ ክዛረብ መሪጹ ክትብል ሶፊያ እውን ነዚ ፖለቲከኛ ዘናጢላቶ። እዚ ኩሉ ኣብ መርበብ ኤክስ ኩሉ ከንብቦ ኣብ ዝኽእል ድሕረ ገጽ ዝተለጠፈ እዩ። ሚኒስተር የማነ በዚ ኣየብቅዐን። ንቲቦር ምስ ጉጅለ ሓንጨ መንጪ እዩ ዝምደብ ክብል ደጊሙ ብምጥቃዕ ንሶፊያ መልሲ ሂብዋ። ቲቦር ናች እቲ ብህግደፍ ኣመና ዝተጸልአ ፖለቲከኛ ግን መን እዩ? ቲቦር ብዕለት 29 ሚያዝያ 1949 ኣብ ከተማ ቡዳፔስት ሃንጋሪ ተወሊዱ። ኣብ ሚኒስትሪ ወጻኢ ጉዳያት ኣሜሪካ ከኣ ናይ ልዕሊ 30 ዓመታት ተመክሮ ስራሕ ኣለዎ። ንሱ ኣብ 1957 ምስ ቤተሰቡ ብምኽንያት ፖለቲካዊ ጸቕጢ ናብ ኣሜሪካ ተሰዲዱ። ኣብ ቴክሳስ ኣብ ዩኒቨርሲቲ ድሕሪ ምምሃሩ ከኣ ናይ ዲፕሎማሲ ስርሑ ጀሚሩ። ካብ 1999 ክሳብ 2002 ዓመተ ምህረት ኣምባሳደር ኣሜሪካ ኣብ ኢትዮጵያ ኮይኑ ኣገልጊሉ። ቅድሚኡ ካብ 1996 ክሳብ 1999 ኣምባሳደር ኣሜሪካ ኣብ ጊኒ ነይሩ። ካብ 2018 ክሳብ 2021 ኣብ ምምሕዳር ትራምፕ ንኣፍሪቃዊ ጉዳያት ዝምልከት ዲፕሎማስያዊ ስራሓት ክሰርሕ ዕማም ተዋሂብዎ ይሰርሕ ነይሩ። ቲቦር ኣብ መንጎ ኣሜሪካን ኣፍሪቃን ዝካየድ ናይ ንግዲ ምልውዋጥ ንኽሰፍሕ ብዙሕ ኣበርክቶ ዝገበረ ሰብ እዩ። ኣብ ልዕሊ ስርዓት ህግደፍ ግን ኣሉታዊ ኣጠማምታ እዩ ዘለዎ። ንምሕደራ ኢሳያስ ውልቀ መላኺ ክብል ይገልጾ። እዚ ንኣሜሪካዊ ፖለቲከኛ ኣብ ምዝላፍ ዝተረኽበ ኤርትራዊ ሚኒስተር ከ መን እዩ? የማነ ገብረ መስቀል ሻርሊ ኣቐዲሙ ኣብ ቦትኡ ዝነበረ ዓላ ዓብዱ ካብ ስርዓት ህግደፍ ሃዲሙ ኣብ ኣውስትራልያ ዕቑባ ምስ ሓተተ ካብ 2015 ንደሓር ሚኒስተር ዜና ኮይኑ ዝንቀሳቐስ ዘሎ ጸላዊ ሰብ እዩ። ብፍላይ ምስ ምምጻእ ኣብይ ኣሕመድን ምውላዕ ናይ ትግራይ ኩናትን ኣብ ገጻት ማሕበራዊ መራኸቢታት ዝበዝሐ እዋን ኣብ ትዊተር ወይ ኤክስ ጽሑፋት ብምዝርጋሕ ንመርገጺ ስርዓት ህግደፍ ኣብ ዝተፈላለዩ ናይ ፖለቲካ ፍጻሜታት የንጸባርቕ ነይሩ። ካብዚ ሓሊፉ ብኣብይ ኣሕመድ ዝምራሕ ሓድሽ ናይ ለውጢ ሓይሊ ስልጣን ምስ ጨበጠ ኣህጉራዊ ተቐባልነት ንኽረክብ ይጉስጉስ ነይሩ። ነቲ ብብልጽግናን ህግደፍን ዝዝወር ዝነበረ ኖ ሞር ዝተባህለ ኣንጻር ምዕራባውያን ዝቐንዐ ፖለቲካዊ ምንቅስቓስ እውን የወሃህድን ይድግፍን ነይሩ። ኣብዚ እዋን ማለት ድሕሪ ህልኽን ምፍጣጥን ስርዓታት ህግደፍን ብልጽግናን ኢትዮጵያ ንኤርትራ ክትጎብጥ ተፈራርሓላ ዝዓይነቱ መልእኽቲ ኣብ ኤክስ ኣብ ምልጣፍ ይርከብ። ብተወሳኺ ናይ ኤርትራ ኣተሓሳስባ ኣብ ዞባዊ ግጭታት ክሕብር ይፍትን። ብሓጺሩ የማነ ገብረ መስቀል ክንዲ ናይ ኢሳያስ እኳ እንተዘይተባህለ ግን ከኣ ቀሊል ክበሃል ዘይክእል ስልጣን ሒዙ ዘሎ ኣባል መሪሕነት ስርዓት ህግደፍ እዩ። የማነ ኣብ ኤክስ ብኣዝዩ ውፅእ ዝበለ ቅዲ ማለት ከበድቲ ናይ እንግሊዝ ቃላትን ብዙሕ ሰብ ኣብ ዕለታዊ ህይወቱ ዘይጥቀመሎም ሓረጋትን ገይሩ ነቲ ዝጽሕፎ ክብሪ ክህልዎ ይፍትን። ሓደ ሓደ ግዜ ብትግርኛ ክኸውን እንከሎ የማነ እፍሊ፣ ሓንጨ መንጪ ዝብሉ ጸርፍታት እውን ይሕውስ እዩ። የማነ ብፍላይ ኣብዚ ናይ ብልጽግና ጉዳይ ብቐጻሊ ሓሳባቱ ከፍስስ ይረአ። እታ ምስ የማነ ኮይና ንቲቦር ናጅ ዘዋረደት ካልእ ፖለቲከኛ ኸኣ ሶፊያ ተስፋ ማርያም እያ። ሶፊያ ነዚ ናይ ኣምባሳደርነት ስልጣና ናብ ኤርትራ ንዕረፍቲ ምስ ከደት ብሃንደበት ከይሓሰበቶ ዝተዋህባ ስልጣን ምዃኑ ትዛረብ። ሶፊያ ንህዝቢ ኤርትራ ኣብ ውድብ ሕቡራት ሃገራት ወኪላቶ ዘላ፣ ግን ከኣ ካብ ኩለን ቋንቋታት ኤርትራ ንሓንቲ እኳ ብዝግባእ ዘይትመልኽ ኤርትራዊት እያ። ሶፊያ ኣብ ገድሊ ነበረትን፣ ግን ከኣ ንተጋደልቲ ብዛዕባ ገድሊ ከመይ ከም ዝነበረ ኣስተምህሮ ትህብ። ብሊብያ ብባሕሪ ዝሰገሩ ኤርትራውያን ደቂ ርኹባት ጥራሕ እዮም ክትብል እውን ነቲ ዘይትፈልጦ ግን ከኣ ወኪላቶ ዘላ ህዝቢ ትገልጾ። ሶፊያ ተስፋ ማርያም ገና ክትዓቢ እንከላ ነቲ ንኤርትራ ብሓይሊ ካብ ፈደሬሽን ናብ ሓንቲ ናይ ኢትዮጵያ ዞባ ዝቐየረ ንጉስ ሃይለ ስላሴ ዕምበባ ዘቐበለት ሰብ እውን እያ። ሎሚ ግን ሶፊያ ልዕሊ ኤርትራውያን ኤርትራዊት እያ። ዝረኸበቶ መዓርግ ካብ ኣሜሪካ ናብ ኤርትራ ኣብ ሃገራዊ ባርነት ንዘለዉ ግዳያት ንኽትበጽሕን ምስኦም ክትሰኣልን እንከላ እዩ ኣጓኒፍዋ። ኤርትራ ካብ ንዝገበረላ ንዘውደልደለላ ከም እትምችእ ከኣ ሶፊያ ምስክር እያ። ናይዚ ውጽኢት ኤርትራ ኣብ ኣህጉራዊ መድረኽ ተጻረፍቲ ወከልቲ ወኒና ኣላ። ንሶፊያ ኣበይ ነርኪ ከይትብልዋ፣ ንሳ ዝተኸተለቶ ኣካይዳ ንነብሳን ንደቃን ጠቒምዋ እዩ። ክድዓታ ጸልመታ ኣበይ ነርኪ፣ ኣበይ ነርኪ፣ ኣበይ ነርኪ ትማሊ? ኣበይ ነርኪ፣ ኣበይ ነርኪ፣ ኣበይ ነርኪ? ፐርሰናሊ ሕቶ ንዓኺ፣ ኣብ ፌስቡክ ስእልኺ ርእየያ ምስ ጃንሆይ ሃይለ ስላሴ ፍላወር እንዳሃብክዮ። ሶ ሶፊያ ሽዑ፣ I think 1969 እያ መስለኒ፣ ብጣዕሚ ንእሽተይ ከለኺ እዩ። ሕጂ ነዚ ናይ ሃይለ ስላሴ ኣብቲ ሽዑ እዋን እንታይ ይስማዓኪ? ሕጂ ኸ ምስዚ ዘለኽዮ ኩነታት፣ ምስቲ ሓፈሻዊ ኣብ ሃገርኪ ዘለኪ ትኸድዮ ዘለኺ፣ ንሽዑ ምስቲ ነበረኪ ናይ ሽዑ ኣተኣሳሲርክሲ እንታይ ክትብልኒ ትደሊ? ብጣዕሚ እያ ገሪማትኒ እታ ስእሊ ምስ ረኣኹ ስሒቐ። ሶፊያ ብንእሽታ። So thank you ሶፊ፣ ነዚአን ክልቲአን እንድሕር ኣብሂክለይ ደስ ብለኒ። Thank you very much. ኦኬ፣ ትሰምዑኒ ኣለኹም? ይስማዕ ኣሎ? እወ፣ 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 ሶፊ፣ ንሰማዕኪ ኣለና። Okay, great. Of course, Elsie has to bring up that picture, right? But ቅድሚ ብዛዕባ ናይ ጃንሆይ ስእሊ፣ ሓንቲ ጆክ ብዛዕባ ናይ ጃንሆይ ክነግረኩም። እዚ ደርግ ምስ መጸ፣ ጃንሆይ ከምቲ ቅድም ዝረኣይ ዝነበረ፣ ካብታ ፓላሶ ወፂኦም ኣይፈልጡን እዮም። ክወፅእ ከሎ ድማ ሊሙዚን መፅያ፣ እዞም ኩሎም ኣሽሓት ፖሊስ and guards መፂኦም ኣብታ ማኪንኦም ኣእትዮሞም እዮም ዝኸዱ። ብዙሕ ካብቲ ፓላስ ወፂኦም ኣይፈልጡን እዮም ነይሮም። ሕጂ ጥራሕ ንሳቶም ዝሰምዑ ገድሊ፣ ገድሊ ከም ዘሎ፣ ገድሊ ኣብቲ፣ ገድሊ ከምቲ ክበሃል ጥራሕ ብወሬ እዮም ዝሰምዑ እምበር ጃንሆይ ዝጋደልሉ ቦታ የለን። ሕጂ እቲ ደርግ መፂኡ ምስ ሰምዑ ወፂኦም ካብቲ ፓላስ ኣብቲ ድሕሪት ናይ ገዝኦም ከይዶም። ኣብኡ ከምዚ ጫካ ፊዮሪታት ዘለዎ ቦታ እዩ። ኣብኣ ኣብ ትሕቲ ሓንቲ ገረብ ኮፍ ኢሎም። ሕጂ እቲ ጋርድ ይሓልፍ ነይሩ። ሕጂ ፕስ ፕስ ኢሎሞ፣ ናስቲ ኢሎሞ። "ኢ እንታይ እዩ? ኢ እንታይ ደሊኹም ጃንሆይ?" ኢልዎም። "ብዛዕባ ናሕና ምሽፋት እንታይ ይበሃል ኣሎ ኣብ ኣዲስ ኣበባ?" ኢሎም ሓቲቶም። So፣ ናይ ጃንሆይ ሲ ኣነ ንርእሰይ፣ ሽዑ እታ ስእሊ ክትሰኣል ከላ ኣብ ዳር ሰላም ከለና ኣብ ታንዛኒያ እዩ። ኤምባሲ ኣይነበረን። ኣብ ኤርላይን ስለ ዝሰርሑ ዝነበሩ በዓል ዳዲ ኣብኡ ዝነበሩ ታንዛኒያንስ ዓዲሞሞም፣ ክመፁ ዑደት ይገብሩ ስለ ዝነበሩ በጃኹም መፂኹም ፊዮሪ ሃብዎም ኢሎሞም። ኣነ ግን ኣይኮንኩን ነይረ እቲ ፍዮሪ ክህብ ዝግባኣኒ ሰብ፣ ካልእ ቆልዓ እያ ነይራ ክትህብ ዝነበረት፣ ግን ኣይነበረትን ሽዑ። ሶ ንኣይ ኣምፂኦም ከዲኖም ወሲዶምኒ። ኣነ ሽዑ ኖን ንጉስ ኮይኖም ክንሰግድ ዶ ገለ እሱታት ኣይንፈልጥን ኢና። ምስ ረኣኽዎም ግን 9 ዓመት ኣነ ንሶም፣ I don't know, 90 something፣ 100 ዓመት እዮም ነይሮም or something፣ ግን ቁመቶም ማዕረ እዮም ነይሮም። እሱ ጥራሕ እዩ ኣነ ዝዝከረኒ። He was not, you know, a political statement or anything. So ኢለ ርእዮም ገሪሙኒ ንእሽተይ ምዃኖም። And then ክንድዚ ድማ ዓቢ ጉዳይ ኣይኮነን፣ ንጉስ ናይ ኢትዮጵያ እዩ እምበር ንጉስ ንሕና ኣይኮነን። ክሰግድ ተኾንኩ ወይ ናይ ብሓቂ ክሕበን ተኾንኩ ድማ ምስ ክቡር ፕሬዚደንት ኢሳያስ ኣፈወርቂ ይሕሸኒ እምበር፣ ተጋዳላይ ንህዝቡ ዘበርከተ፣ ዝሰርሐ፣ ዝተቃለሰ ይሕሸኒ እምበር፣ ምስ ጃንሆይ ተሳኢለ ንዓይ it's not a big deal. So I just thought it was a funny picture. ስለ ዝረኸብክዎ ድማ ፖስት ገይረዮ። So I'm glad that people had fun with it like I did. On a more serious issue. መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።